سلام تخطات نايت channel كما تخونو كم وتر لومون كلنا تتغمنا تعبينا نرست عيزة غريبة له نايلو ما أرسنا أب عنكيل نايف أورات يغتكون نسادما سحدك نسيو بتدقى قامت عفالي زود خمزي لقربني عفالي حاليا لا يمكن بحق ريز فكرني سلمتاي زي حتني وي كما يجري فلت بلبو خمزة فكرني بزح زي زمتني قليل ملسون يبلون زانا لو فيديو قلنا تدخل حتوتات كنستفل عليه كمي جيرو تودنا يبحق كم زفكركن كريا زخلا تكبراويان زخونا كنستوعل لنا زلنا ملكتات كن رينا قالوا دما اتوما ودات تنتن تفكرون مزراب كبيركم ازين بمقبار سكر داني خليو نمبال سلازي نخلتيو كتحقس تخليا زبل كوارستي حمشت ملكتات ناي بلبهم زفكروا ودات ريو قبل على تاقوال ايه خقلت اما سناي مكتتالي كبرلنا تقدميتي ملكتنا فقري حدا ودينا تحنت قال كم زفكرا بلبو زفكران زحالي لان زفتولا زفتوان دعر غينو زريو he does anything for her كله اب عالم زلو كل كجبر زغل كجبر لا قربيو بفلا يابتي حاو زبل درجانا الفقر خلو he can do anything a guy can do anything for that girl نتاقوال كل زقبا كابات كابو كخون زغلن كجبر زي كدن كجبري زفتن تود مالت so if he will do anything for you there is a good chance that he might be in love هذا كل زكالو ما عمتات كحصر يخل انديو حسابات كحصر يخل نكرات جن يفتن كجبر حنت كده السؤال على زلكن مجمر يوم كقلت أصدلي يفكرك زبلا يكون زفكرك أمونجو بأفكام بالن بتكبر مرأين في اللي يعلو yes بأفكام بال أقدس كفالا له جن قال تراي كنا عمني بالنام بزعق زي زمت أنا نقفي تاسي ولا وداد بس دغمو بأفن الزبلوان بأفن الزمرولن زيادة يفتوا كاب تكبر من مززان تبغيو أنا نابنت حفتك كيت كلا كل جزء زفكرا بأفو ده يكونس بتكبر زفكراون كريد اللي لك نعناون تمودات بأفنان بتكبرنا كنا لنا زيادة كنت ندكنسيو أب تكبر كتعمنا لك زيز عجزك بقالة دا قليل كوي مالحسنا زليبل معاد قالات كلف لفقلي يفكرك يموت الكيك بالغلي تكبرنا خو مقبل تخيلو جن اكزاكت النسيت فقر زبا تنزاربو خو نبرت جميرا نتا يفكرك تبلا سبيتقا بحكي بتكبر وانتريان دحرقينكا اي ثينك السويت قدامه يزل على درجه فقر سلازي كنستيو امونغو زربان امونغو تكبر زياده كتستوعل لكن تزبحال بتكبر كتريو لكن زقا ناف تكبر زتكره تمرتي نقصل a man that's in love always wants to help out the girl and be the hero كل جزء تود بلب زفكرات خوينو تاقوال ناتا مدحني ناتا دقافي ناتا مفتع شقر صقماتان حاجز زقبرلان قداماي نسو كون يزدل كالو ود كون لعلي كحجزان مفتع كون لان ايدلني اذا حجي حدا ملكتيو he always finds excuse to be closer to you as possible ስለዚህ ካልኣይ ድማ ትወዲ ኩሉ ግዜ ኣብጥቃ ኣኺ ካብጥቃ ክርሕቕ ኣይደልን እዩ ወላ ፊቱ ወላ ካብ ርሕቕ ኢልካ ኮፍ ክትብል ኣይደልን እዩ ናልባት ኣይሓበረክን ኣሎ ግን ብዝተኻለ መጠን ተዘይሓቢርካ ኮይኑ ኣብ ከባቢኺ ናይ ብልቢ ዘፍቅረኪ ወዲ ካብ ጥቃ ክርሕቕ ኣይደልን እዩ ሰበይቱ እንድሕር ኮንካ ዓርኩቶ ኮንክ ብዘይገድስ ኣነ ሕጂ ካብ ጥቃ ይርሕቓ ኮፍ ክትብል ኣይደልን እየ ኣብ ዝኾነ ምሳይ እንተላ ኣብ ጥቃይ ኮፍ ክትብል እየ ዝደሊ which is good because I love her ስለዘፍቅራ ኣብ ጥቃይ ኮፍ ክትብለኒ ደሊ እጂ ትዝብሎ እውን ካብ ናተይ ኤክስፔሪንስ እየ ዝገልፅ ኣለኹ ማለት ስለዚ ብሓቂ ዘፍቅረኪ ካብ ጥቃ ክርሕቕ ኣይደልን እዩ ካብ ክርሕቕ እንተሎ እውን ክጥምተክ ብማዕዶ ከም ዝፈትወኪ ከስተውዕለልኪ እዩ ዝፍትን he feels great when he's around you and wants to protect you physically كل جزء دم أبتكاخي أبزورياخي أبكبابيخ انتلويو صبغ دسمعه بستخالة متندما أبكبابيخ كون ككلا خلال كاب زخونة يكون نجار ككلا خلال لا يزدل ودي نتازف كرا ونياتو كل جزء ودي نايم كل خال وي نتا سبيتو وي نتا فكاريتو أنيز كلا خلال لازم منفصل زلوا كل جزء أبكبابيا نتا بلب زفكرا أبكبابيا خوينو كدقفان ككلا خلال لا يدلي he knows that it is that his responsibility is to look after you حلافنته ما كل جزء أبزخوني يكون تجمع كلا خلالكن كأليكن كحجزكن زلوا مخانو حلافنته يسمعه فزي حلافنتون الله مالتي so he always consumes the information about your life
ስለዚህ ሓላፍነት ስለ ዘለዎ ነቲ ንስኻ ትዛረብዮ ትነግርዮ ኣስተውዕሉ ዝሰምዖ ክዝክሮ ድማ ይፍትን እዚ ሓበሬታ ዕላል ክትዕልዮ ከለኺ ገለ ነገር ክትነግርዮ ከለኺ የስተውዕለሉ ይሕዞ እዩ ስለዚ ሓደ ግዜ ምናልባት ሽቶት ክብሎ ይኽእል እዩ ግን ብዝያዳ ኣተኪሩ ነቲ ናትኪ ሂወት ዕትብ ኢሉ ክሕዞ እዩ ዝደሊ ኣብ ልዕሊ እቲ ንስኻ ትዛረብዮ ድማ ተገዳስነት ኣለዎ number 1 number 2 he wants your happiness ናትኪ ሓጎስ ናትኪ ደስታ ናትኪ ባህታ ሓጎስ እዩ ንዑ ድማ ስኻ ክትሕጎስ ከለኺ ይደስ ብሎ ናትኪ ፅባቐ ናትኪ ብልፅግ ግርማ እዩ ግርማ ናቱ ኮይኑ ዝስምዖ this is absolutely right ናይ ብልቢ ዘፍቅር ወዲ ንሱ ክፅብቕ ዘይኮነ ሰበይቲ ክፅብቕ ተዓርኮ ክፅብቕ ንሳ መልክዕቲ ክትከውን ምክንያቱ መልክዕ ናይ ሰብኣይ ወይ ናይ ወዲ እታ ሰበይቲ እያ ኣነ ከምኡ ዝርዳእኒ ካልእ ትንተና ክህልዎ ክእል እዩ ስለዚ እቲ ፅባቐ ብመንገዳ እንተመፂካ ሰበይቱ ክፅብቕ ሰበይትካ እንተፀቢቓ ፅባቐ ኮይኑ ስማዓካ ብካልእ ኣዘራርባ ንስኻ ፅቡቕ ተኸዲንካ ትወዲ ፅቡቕ ተኸዲኑ ታጓል ግን ኖርማል ጨርቀብቀብ ንድሕሪ ኢላ ፅቡቕ ኣይስምዖኒ ናይ ብልቢ ዘፍቅራቲ ኮይኑ ስለዚ ኣነ ብናተይ ኣተዓባብያ ከምኡ ዝረኣየኒ ካባይ ሰዓ ፀቢቓ ናታ ኣከዳድና ነገራታን ክፅብቕ ኣለዎ ካባይ ከምኡ ድማ ክብሪ የሁበኒ ንዓይ ማለት ኮይኑ ይስምዓኒ so in the strongest relationships two become one ትርጉም ናይ መርዓ ናይ ፍቅሪ ናይ ኪዳን ዝበሃል ክልተ ሰባት ሓደ ኣካል ይኾኑ ማለት እዩ ትርጉሙ እዚ ፍቅሪ ዝበሃል ክልተ ኣካላት ሓደ ይኾኑ so when this happens your partner's happiness becomes just as important as yours ስለዚ ክልተ ኣካላት ሓደ ይኾኑ ማለት ናይታ ካልአይትኻ ናይታ ኣፍቃሪትካ ናይታ ሰበይትኻ ሓጎስ ፅቡቕ ደስታ ዘበለ ልክዕ ከም ንዓኻ ዝረኸብካዮ ኮይኑ ይስማዓካ ንሳ ክትሕጎስ ከላ ትሕጎስ ንሳ ክትጉሂ ከላ ትጉሂ ናታ ቃንዛኻ ናታ ሓጎስካ ይኸውን ማለት እዩ ድማ ይብሉና and this is very true ስለዚ እቲ ምሳኺ ዘሎ ብልክዕ ብሓጎስክን ብቃንዛኽን ይስምዖ ድዩ ምሳኺ ጠጠው ብልኒ ሓደ ምልክት እዩ ዝውን Studies show that compassionate love ዝበሃል ከንታይ እዩ it centers on the good of others እዚ unconditional ወይ ከዓ compassion ካብ ልቢ ዝብገስ ፍቅሪ ንበሎ እንታይ እሱ ናይ ካልኦት ፅቡቕ ነገር ኣብ ናይ ካልኦት ፅቡቕ ነገር ከም ናትካ ገይሩ ዝርኢ ፍቅሪ ማለት እዩ can be one of the biggest signs of healthy relationship ስለዚ ሓደ ምልክት ናይቲ ፅቡቕን ምቁርን ፍቅሪ መተንብህናቱ እንታይ እዩ compassion ትዘፍቅረክሲ ልክዕ ናትክ ሰናይ ናትክ ፅቡቕሲ ሓጎስ ናቱ ኣብ ፅቡቕ ናቱሲ ንስኻ ክትልዎ ግድን የድልዮ ብዘይ በዓኺ ፅቡቕ ደስ ኣይብሎኒ እዚ ጂ ተመልክቲ ኣብዛ ትርእዮ ማለት እዩ ኩሉ ግዜ ኣብቲ ዝበለፀ ክፋል ናይ ሂወቱ ንስኺ ምህላውኪ ደስ ይብሎ እዩ ብስራሕ ዲ ብካልእ ከይትራኸቡ ትኽእሉ እዮም ብራሕቂ ክኸውን ይኽእል እዩ it's okay እንተተኻኢሉ ግን ኣብ ናቱ ፅቡቕ ኣብ ናቱ ዘሐጉሶ ኣብ ደስ ዝብሎ መሳኺ ክኸውን ንስኻ ኣብ ዙርኡ ክትኮኒ ደስ ይብሎ and this is another sign he tries to impress you by constantly trying new things ኩሉ ግዜ ድማ ንዓኺ ክሕጉሱ ይኽእሉ እዮም ደስ ክብላ ይኽእሉ ዝበሉ ነገራት ኣብ ምፍታን ኩሉ ግዜ ይዕድመክ ምስኡ ክትከዲ ሓድሽ ነገር ሓድሽ ቦታ ሓድሽ ዝተፈላለዩ ነገራት ንክትፍትኒ ደስ ይብሎ ብፍላይ ድማ ንስኹን ክትፍትን ትደሊ እንተኮይንኪ ድሕሪ ኖ ትብሉ ኮይንካ ሓደ ግዜ maybe not but ድሕሪ open ኮይንኪ ወይ ከዓ ትሱ ዝገብሮ ትፍትን ድሕሪ ኮይንኪ ብሓቂ ዘፍቅረክ ወዲ ኩሉ ግዜ ብዙሕ ነገራት ዝፈልጦን ምሳኺ ኮይኑ ክፍትኖ ዝደልን ክገብር እውን ይደሊ ስለዚ እውን ተወሳኺ ምልክት ክኸውን ይኽእል ታሳልሰይታ ኣገዳሲት ነጥቢ ድማ he plans with you ሓደ ወዲ ምሳኺ ብልቢ ዘፍቅረክን ንቐፃልነትካ ናይ ሓዋሓዊ ዝገብር ግዜያዊ ፍቅሪ ዘይኮነስ ናይ ቀፃልነት ፍቅሪ ኣብ ልዕሊኻ እንተለዎ ኩሉ ግዜ ካብቲ ዝራኸበሉ ጀሚሩ ምሳኺ ፕላን ክገብር ይጅምር ፕላን ናይ ቫኬሽን ጥራይ ይብል የለኾን ምሳኺ ሆሊደይ ክኸይድ ገለገለ ክለብ ክኸይድ ጥራይ ዘይኮነ ፅቡቕ እዩ እሱ እውን ዝያዳ ግን ምሳኺ ሂወት ፕላን ገብር ኣብ ሂወትና ከምዚ እናበለ ንሕና እናበለ እዩ ዝዛረብ ኣነ ዘይኮነስ ንሕና እናበለ እዩ ዝዛረብ If he is talking about his future plans and it's clear that you are part of it, then that's a great sign. كل جزء بزعبة متأي هيوتو بزعبة هيوتو ناي دحري شدش تور حديو دحري حمش تور حديو دحري عمد ديو دحري قلت عمد ديو دحري حمش عمد ديو كزارب كله أبت بلان ناتو دما نسخت عاتو نتخيكي نورمال ودات بزح بزح بلان هيزاربني لون بلان بزح هيزاربني كم جلي بلاناتو كزارب تجميرو أبت بلان دما نسخن تلقي برقص الزون ننوح زتأمت فقرن حدارني مستوعالي الليو أودات قلل تخم زي كنا تفلت أيغن درو بزح نقرات بزح ميلاتات كم نتكم نقول نمتكم obviously نزل تكم ودو كله ناي حدار ماتيريالي مالتها يكون كونجن
ዝለዓለ ዕድል ኣለዎ ናይኩም ዓይነት ሰብ ንክኸውን ስለዚ እቲ ነዚታት እውን ተነስተብለሉ ይግባእ ካልእ if he sees you together in 6 months a year in 10 years it's clear that he's happy in that relationship كل ግዜ ናይ ክልቲኹም ፍቕሪ ናይ ክልቲኹም ሂወት ድማ ድሕሪ 6 ወርሒ ድሕሪ ዓመት ድሕሪ 3 ዓመት ድሕሪ 5 ዓመት ዝረኣዮ ድሕሪ ኮይኑ እሞ ድሕሪ 5 ዓመት ከምዚ ክንገብር ኣብዚ ክንበፅሕ ከምዚ ክንከውን ኢሉ ናይ ክልቲኹም ሂወት ሓዊሱ ዝዛረብ ድሕሪ ኮይኑ እዚ እውን ምልክት ናይቲ ቀጻልነት ምሳኺ ዘሎ ዕጋበትን ንነዊሕ ዝጠመተ እመታትን መደባት ናቱ ናትክ ፍቕሪ ኣብ ልዕሊኹ ዘለዎ ተገዳስነት ከንፀባርቕ ይኽእል When partners ask each other questions about the future, it shows a certain level of intimacy. فزي توم متعمتي زي عجي كاب ماريسا تي كوهن استبحلت PhD زمت مخرج انتهي لنا له كلتا متعمتي أب هيوتهم سفل عليه حتوتات ناي متعي هيوتهم زتنبه ناي متعي هيوتهم زت أمامر نجارات كزاربن تجميرهم زل على درجة ناي مقررابن زمدنا ناي فقرن ناي كتصالنتن زتنبهيو تبلنا ስለዚህ ምሳኺ ፕላን ክገብር ከሎ ብዛዕባ ፕላናቱ ድማ ምሳኺ ክዛረብ ተጀሚሩ እዚ እውን ዝለዓለ ደረጃ ተገዳስነት ኣብ ልዕሊኺ እዩ ዘጉልሕ number 4 he makes you a priority of course ይፈትወኪዩ ይፍቅረኪዩ ግን ፍቅሪ በይኑ ዝግለጽ ሓደ ካብቲ ክሊር መረጋገጽ ናይ ፍቅሪ ኣብ ልዕሊኺ ዘለዎ ቀዳምነት ይሰርዓክ ድዩ ይትዕቶ እዚኻ ክሊር ላወዳት ቀዳምነት ንጓል ክንሰርዓ ከለና ካብዘለ ኢና ግዜ ንፈጥር ካብዘለ ኢና ንገብር ኦኬ ኣብ ገለ መጀመርያ ክፋል ካብዘለ ክገብር ከሉ ንሓዋሩ ግን ምናልባት ቁሩብ ክጎድል ይኽእል ይኸውን እዚ ሕጂ ምስ ስራሕ ምስ ሂወት ምስ ገለመለ ምስ ምፍልላያት ኣብ ግምት ክንእቱ ክንክል ኣለና ኣብቲ መጀመርያ ካብ ስራሕ ኣብኪሩ ደንጉዩ ወፂኡ ገለ ይገብር ነይሩ ክኸውን ይኽእል ደንጉዩ እናደቀሰ ብከምዚ ግን ክቕፅል ኣይክእልን ይኸውን ስለዚ ቁሩብ ትለይ ተጓልካ ከተስተብህል ኣለዋ የግዳስ ወዲ ንዘፍቅራ ጓል ናይ ግድን ግዜ ዝረክብ ቀዳምነት እዩ ዝባ so yes he has things going on his life ብርግጽ ኣብ ሂወቱ ስራሕ ዲ ትምህርቲ ድዩ ዝተፈላለዩ ነገራት ክህልዎ ይኽእል እዩ but when it comes down to it you are the one who takes the cake on the list of his priorities ስለዚ ዋላ እኳ ብዙሕ ነገራት ኣብ ሂወቱ እንተሃለዎ ኣብ መወዳእታ ግን ኩሉ ግዜ ከወዳድሮም ከሎ ንዓኺ ኣበይ ቦታ ይሰርዓኪ ኣብ ታሕቲ ድዩ ኣብ ላዕሊ እዚ እውን ንጹር ካብ ኣፉ በቲ ቃላቱ ዘይኮነ ካብ ተግባራቱ ክትርእዮ ትኽእል ኢኻ ስለዚ ኩሉ ግዜ እዚ ካባይ ትርእዮ ብቐሊሉ ኣብቲ መጀመርያ ዝኾነ ወዲ ቀዳምነት እዩ ዝበኪ ዝፍልጥ እዩ ኣብቲ መጀመርያ እውን ቀዳምነት እንተዘይብኪ ሜይቢ ከተስተውዕሎ ክትከልለኪ ሜይቢ ፍቕሪ ከይከውን ይኽእል እዩ ምናልባት ንስኽን ተፍቂድካ ካል ነገር እዩ እዚ ተጓል ተፍቂራ ትወዲ እሞ ከም ተፍቅሮ ተፈሊጣ ሜይቢ ካል ነገር እዩ እዚ እቲ ወዲ ብሓቂ እንተፍቂርዋ ኣሎ ግን ብርግጽ ኣብቲ መጀመርያ ቀዳምነት እዩ ዝባ ኩሉ ገዲፉ ናታ እዩ ዝገብር ምስ ግዜ ግን ምናልባት እዚ ክጎድል ይኽእል እዩ ስለዚ ምስትውዓል የድልዮ እዚ ክርዳእካ ክኽእል ኣሎ if he will do anything for you and has even put his own needs ahead of yours ካልኣይ ድማ ዝለዓለ ድማ ኩሉ ግዜ ናትክ ነገር ቀዳምነት ምሃብ ሓደ ግዜ እዚ ድማ ብዋጋ ነትናቱ ንነፍሱ ናይ ጥዕኑ ናይ ግዜታቱ ንዑ ዝጠቕሞ ገዲፉ ኣብቲ ናትክ ክመፅእ ከሎ እዚ ድማ ክሳብ ክንደይ ተገዳስነት ከም ዘለዎ ከተንበሃልክ ይኽእል ወይ ከብርሃልክ ይኽእል ስለዚ ተቀዳምነት ንናቱ ምስተሳለጠ ጥራይ ዘይኮነስ ሓደ ግዜ ነቲ ናቱ ገዲፉ ስኸጃብ ከምዚ ክትሕግዝ እዩ ክትከለለኪ ከምኡ ክገብር ከሎ ጌጋ ስራሕካ ትምህርትካ ክትገብር ኣለካ ኢልኪ ክትድግፍዮ ኣለካ ምክንያቱ ኣብ ፍቕሪ ዘሎ ወዲ ብዙሕ ነገራት ክገብር ስለ ዝኽእል a key component of healthy and long-term relationship is the willingness to admit wrong and to choose to compromise ካልእ ድማ ተወሳኺ ብላዕሊ ብዝለዓለ ደረጃ ናይ ፍቕርን ተገዳስነትን ድማ ኩሉ ግዜ ዝኾነ ምስሓብ ክፍጠር ከሎ ናይ ብሓቂ ቀዳምነት ስለ ዝርአየኪ ጌጋ ክገብር ከሎ ወይ ጌጋ ኮይኑ ክስምዖ ከሎ ሄይ ተጋጊየ ይቕርታ ክብል ከዓ ይብል ማለት እዩ ይኽእል ጥራይ ዘይኮነስ ይብል ዝኾነ ሓጎፅጎፅ ኣብ ሂወት ዘሎ እንድዩ ከምኡ ከጋጥም ከሎ እቲ ወዲ ኣብ ከምዚ ደረጃ ዝለዓለ ፍቕሪ እንተሎ ይቕረታ ተጋጊየ ናተይ ጌጋ ዋላ ስኺ ይቕረታ ክትብል ከለኹ እውን ናተይ ጌጋ እውን ነይርዎ ኣነ እውን ከምዚ ገይረ ኢሉ ኣብቲ ጉዳይ ንሱ እውን ክእመንን ምሳኺ ሕገታት ክገብርን ይጅምር ብኸምኡ ድማ ይቕረ ናይ ምባል ክእለትን ይቕረታ ናይ ምሕታት ክእለትን ድማ ኣለዎ ናይ መወዳእታ ድማ complimenting you all the time ኩሉ ግዜ ድማ ኣቤት ክፅብኺ
زنا انتخي إذا كان أفريقي إذا جسكي إذا قومتكي إذا كساتكي إذا صبرخي نابله استفل علينا كالات كحر حدا نسخون زيت فلتيو ديس أستبيل كلون زيت فلتون كومبليمنت وي كان نادا وي كبري كهباكي يجمر تود مالتي زون ملكتيو if he truly loves you he'll compliment you on things that you may not even be aware of زي تود بحق هذا فكرك تخين كل جزء كستبل الكسل سلذا استبهل قال نجارات كريا بهوت كمان بعد نسخون أستوعب كل زيت فلتن بعلخي زبون كتستوعب تخلي if your partner possesses the ability to brighten your mood with a few words of praise when you need it most it's a great sign كمدما أبحما صبغ دي سمعكي متأممان كابز قولوا حاجوس كن كهال نجارات كقول لك خلوا لك الرخيبو تنسو زهبو كومبليمنت ويسنبو زبلك قالاتنا وداسي لك نعاقي حيلو زبكي نعاخون لك تزدليك زنبره مورال زبكن دحر خوينو الزو نبعلو حد عبي مللي وي ملكت قبل عليه قزلو أدناقوتن فقرن نسخون زي سبزي بحق خمسة فكرك قتل عليه لتغليغي guys aren't great at complimenting so if he is doing it constantly without really knowing that he is doing it that's a great sign أودات بنفسنا مبجحته مودات مالتيو نعدا مهاب وداسي مهاب صباغه مغلاط ብዙ ሓያላት ኣይኮኑን ደቂ ኣንስትዮ ወይ ደቂ ተባዕትዮ ኮምፕሊመንት ኣብ ምግባር ንፍዓት ይኹን ተስተውዕላ ይኹን ክዳን ፀጉሪ ገለ መለር ይኹን ፅቡቅ ኮምፕሊመንት ትባ ኣወዳት ግን ብዙሕ ግዜ ኣብ ከምኡ ንፍዓት ኣይኮኑን ከምዚ ኢሎም ከለዉ ግን ንሱ ከይተረድኦ ናትክ ነገራት ከድንቕን ፅባቐ ክድዩ ዝገበርክዮ ስራሕ ድዩ ፍልጠት ክድዩ ምስትውዓል ክድዩ ዘድንቕ መኻብ ተደጋጋሚ ዝገብሮ እንተኮይኑ እዚ እውን ምልክት ናይቲ ኣብ ልቡ ዘለክ ቦታ ካብ ልቡ ስለ ዝዛረብ ከይተረድኦ كودسك دس لزبلو زغبر زلي ስለዚህ እዘን ሓሙሽተ ነገራት እንድሕሪት ወዲየን ፀባርቀን ሃልዩ ሞንተስተውዒልና ከይ ነገረኪ ከይ ተዛረበኩም ከም ዘፍቅረኪ ፈሊጥ ከለኺ ነዚ ዝገብር ተሪኽዮ በዓልኹም ክትሓትዮ ትኽእሊ ምናልባት ታቃል ካብ ኣፉ ምውፃእ ተራቢያ ዓበ ምልክት ኣብ ልዕሊ ዘሎ ፍቅሪ ነዚ ዝገብረልክ ወዲ ብርግፅ ዘፍቅረክ ምዃኑ ዝገልፅ ህያው ኣብነት እዩ ቶም ኣወዳትካ እንታይ ክንገብረላ ከም ዘለና ንሪኦ ኣለና እዚ ትምህርቲ እዚ እቲ ተግባር ነታ ጓል ፍቅሪ ዝገልፅ ነገር ካብ ኣፍ ወፃኢ ተግባራዊ ክኸውን ከሎ እዚ ንደቂ ኣንስትዮ ደስ ዝብለን እናበልና እዛ ናይ ሎሚ ትምህርቲ ብሓቂ ዘፍቅረኪ ወዲ ካብቲ ዘየፍቅረኪ ወይ ዝመስለኪ ንከተገናዝብ እሞ ብሓቂ ዘፍቅረኪ ንክትመርፂ ክሕግዝ ዝኽእል እዩ ዝበልኳ ትምህርቲ እያ ከም ወትሩ ዛ ትምህርቲ ኣብዚ ቻነል እዚ ትመሃሩን ተዓብዩን ዘለኹም ቀፅልዎ ፅቡቅ ገበርኩም ኩልና ኢና ንዓቢ ዘለና መዓልታዊ ገለ ክፋል ናይ ሂወትና ክድግፍ ዝኽእል እዩ ዝበልኮ ዝቕርብ ዘለኹ ስለዚ እዛ ትምህርቲ ንዓኹም ወይ ንሓፍትኹም ወይ ንመሓዛኹም ክጠቅም ትኽእል እያ እንተኢልኩም ክትሕልፍሎም ትኽእሉ ኢኹም ይነበናው ንሰባት ክሕግዝ እውን ይኽእል ይኸውን ካልእ እውን ብዙሕ ትሕዝቶ ኣለዎ ክትመሃሩሉን ክትዓብዩሉን ትኽእሉ ንስኹም ትውስኹላ ምኽሪ ብፍላይ ደቂ ኣንስትዮ ኣብዛ ኣርእስቲ እዚ ትውስኻሉ እንተለክን ኣብ ኮሜንት ክፅበየክን ሓሳባትክን ኩሉ ግዜ ሓንጎፋ ኢልና ኢና ፋይለ ይፅበዮ እቶም ደቂ ተባዕትዮ እውን ቁሩብ ዝውሰኽ ተለዎ ክትውስኹሉ ትኽእሉ እናበልኩ ናይ ሎሚ ቪድዮ ኣብ ዝተወዲያ ኣላ ኣብ ካልእ ክሳብ ንራኸብ ደሓን ቀኒዩ ቻው